ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 27 ጥቅምቲ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ኣብ ፕሮጀክት ሕርሻ ገርሰት ክረምታውን መስኖኣውን ሕርሻ ንምስፋሕ ይሰርሕ ኣሎ። ርትዓዊ ኣጠቓቕማ መድሃኒት ንምርግጋጽ ንቕሓት ሕብረተሰብ ክብ ንምባል ዝዓለመ ጎስጓሳት ይካየድ ኣሎ። ኣብ ዞባ ደቡብ ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024/2025 ዝገምገመ ርክብ ተኻይዱ። እስራኤል ኣብ ሊባኖስ ተዋፊሩ ንዘሎ ዓቃብ ሰላም ሰራዊት ሕቡራት ሃገራት ዘነጻጸረ ተወሳኺ መጥቃዕቲ ኣካይዳ። ኣብ መንጎ ሰራዊት ፓኪስታንን ኣፍጋኒስታንን ዝተወልዐ ዶባዊ ምትፍናን ዝጠንቁ ምልውዋጥ ተኹሲ ይቕጽል ኣሎ። ኣብ ፊሊፒንስ ዝርከብ ንጡፍ እሳተ ጎመራዊ እምባ ካንሎን ትማሊ 26 ጥቅምቲ ሰለስተ ግዜ ነቲጉ። ዝርዝር ዜና። ኣብ ፕሮጀክት ሕርሻ ገርሰት ክረምታውን መስኖኣውን ሕርሻ ንምስፋሕ ዘሎ ሕጽረታት ክማላእ ኣካየድቲ ሓቲቶም። ወኪል ኤሪና ቀዳው ተወልደ ንዘዳለዎ ዜናዊ ጸብጻብ ያሲን ሳልሕ ከቕርበልና እዩ። ፕሮጀክት ሕርሻ ገርሰት ዝካየድ ክረምታውን መስኖኣውን ሕርሻታት ብዓይነትን መጠንን ብምስፋሕ ቀረብ ምህርቲ ንምዕባይ ይስራሕ ከም ዘሎ ኣካያዲ ስራሕቲ ፕሮጀክት ኣቶ ኣሚነ ተስፋ ሚካኤል ሓቢሩ። ፕሮጀክት ሕርሻ ገርሰት ኣብ ክረምታዊ ሕርሻ፣ ልምዓት ኣሕምልትን ፍረታትን ከምኡውን ምርባሕ እንስሳታት ብምንጣፍ ዘቤታዊ ጠለብ ንምምላእ ይሰርሕ ከም ዘሎ ዝጠቐሰ ኣቶ ኣሚነ፣ ኣብ ኩሎም ዓውድታት ብዝሰላሰል ዘሎ መደባት ስፍሓት ክረምታዊ ሕርሻ ከም ዝወሰኸ፣ ልምዓት ኣሕምልትን ፍረታትን ብሓፈሻ ናይ ማንጉሶን ኣራንሽን ድማ ብፍላይ ከም ዝዓበየ፣ መስርሕ ምስሳን ጥሪት ድማ ጽቡቕ ገስጋስ ከም ዘመዝገበ ገሊጹ። ሎሚ ዓመት ክራማት ኣብ 3000 ሄክታር ዝተዘርአ ምሸላ፣ ብልቱግን ስምስምን ኣብ ጽቡቕ ደረጃ ከም ዝበጽሐ፣ ምድንጓይ ዝናብን ምብርታዕ ጻህያይን ብፍላይ ኣብ ስምስም ኣሉታዊ ጽልዋ እኳ እንተፈጠረ፣ ኣእካል ጽቡቕ ፈርዩ ኣብ ዝእከበሉ ደረጃ ከም ዝበጽሐ ኣብሪሁ። እቲ ክራማት ደንጉዩ ጀሚሩ፣ ኣብ ዕለት 28 ወርሒ 7 እዩ እቲ ዝሓሸ ማይ ሃሪምና። ኣብ ወርሒ 8 እውን ጽቡቕ ማይ ሃሪሙ። ኣብ ወርሒ 9 ስጋዕ መፋርቕ እኳ ደሓን እንተነበረ፣ ኣብ መወዳእትኡ ግን ዝተኸፋፈለ፣ ማለት ቁርጽራጽ ዓይነት ተሃራርማ ሃሪሙ። ብዝኾነ በቲ በቲ ኢልካ እቲ ክረምታዊ ሕርሻ ኣብ ደሓን ኩነታት ኣሎ ኢልና ክንዛረብ ንኽእል። ልዕሊ 3000 ሄክታር እዩ መሸላ ዘሪእና ዘለና። ብልቱግ ሓደ 150 ንኸውን ኣለና። ስምስም ከምቲ ዝተጸበናዮ ኣይኮነን፣ ብዙሕ ዝነፍዕ ኣይኮነን፣ ውሑድ ሄክታራት እዩ ተሪፉ ዘሎ። ብሰንኪ እቲ ናይ መጀመርያ ማይ ምቁርራጹ ተጠራቢሹ ኢልና ክንዛረብ ንኽእል ኢና። ኣቶ ኣሚነ ኣብ መወዳእታ፣ ምስ ምውሳኽ ቁጽሪ ፍረ ዝህቡ ኣትክልትን ምስፋሕ መስኖኣዊ ሕርሻን ጠለብ ማይ ይውስኽ ብምህላዉ፣ ዓቕሚ ዲጋ ገርሰት ክብ ንምባል ብኩባንያ ብድሆ ሓፈሻዊ ህንጸት ዝካየድ ዘሎ ዕዮ ክቀላጠፍ፣ ከምኡውን ሕጽረት ጸዓት ቆላሕታ ክግበረሉ ኣዘኻኺሩ። ክኢላ ልምዓት ዘራእቲ ኣቶ መሓሪ ሃይለ ብወገኑ፣ ኣብ ፕሮጀክት ሕርሻ ገርሰት ተራ ሞያውያን መንእሰያት ንምዕዛዝ ሓያል ጻዕሪ ይካየድ ከም ዘሎ፣ ብዝተደለበ ተመክሮን ተዋዲዱ ብዘሎ ትሕተ ቅርጽን ድማ ናብ ዝበረኸ መድረኽ ዘሰጋግር ደረጃ ተበጺሑ ምህላዉ ኣረዲኡ። ካብ ላዕሊ ክሳብ ታሕቲ ዘሎ ኩሉ ኣካል ናይዚ ትካል ከኣ ኢደይ ኢድካ ኢሉ ዝጎየሉ ዘሎ መስርሕ እዩ። ብዚ ኩነታት ውሕስነት ማይ ተዋሒሱ ዘሎ፣ እቲ ናይ ጸዓት ኣካይዳ እንድሕር ርኢኻዮ፣ ኣብ ስፍሕ ዝበለ ልምዓት ክንበጽሕ ምዃንና ዘጠራጥር ምኽንያት ኣይኮነን። ምሉእ እምነት እዩ ዘለኒ ብዛዕባኡ ማለት እዩ። ሓረስቶት ንኡስ ዞባ ተሰነይ እቶታውነቶም ክብ ንምባል ዕቁብ ሕርሻ ከተኣታትዉ ሓላፊት ቤት ጽሕፈት ሕርሻ እቲ ንኡስ ዞባ ወይዘሮ ለምለም ዘርኣይ ኣዘኻኺራ። ብኣጋጣሚ መዓልቲ ሓረስቶት ብ23 ጥቅምቲ ምስ ወከልቲ ሓረስቶት፣ ኣመሓደርቲ ከባብን ክኢላታት ሕርሻን ኣብ መሸላን ዝተኻየደ ዕዉት ፈተነ ዕቁብ ሕርሻ ኣመልኪታ ኣብ ዝሃበቶ ሓበሬታ ወይዘሮ ለምለም፣ እቲ ዕላማ ማይን ሓመድን ብምዕቃብ ምህርቲ ሕርሻ ንምኽዕባት ስለ ዝኾነ፣ ሓረስቶት ብንቕሓት ክስዕብዎ ጸዊዓ። ኣብቲ ፈተነ ውሑድ ጻህያይን ልዑል መጠን ጠልን ከም እተገንዘቡ ብምጥቃስ፣ እቲ ረብሓታት ርኡይ ከም ዝኾነ ገሊጻ። ነቲ ፈተነ ዝተኸታተሉ ክኢላታት ሕርሻ ኣብ ዝሃብዎ መብርሂ፣ ዕቁብ ሕርሻ ምሕደራ መሬት ብግቡእ ኣብ ጥቕሚ ብምውዓል፣ ትረፍ ምህርቲ ሕርሻ ካብ ግራውቲ ከይኣለኻ ዘርኢ ብመስመር ተኺልካን ዝካየድ መስርሕ ከም ዝኾነ ብምሕባር፣ ኣብ ፍርያምነትን ዕቤት እቶታውነትን ልዑል እጃም ከም ዘለዎ ገሊጾም። ኣብ ዞባ ጋሽ ባርካ ሓላፊ ኣሃዱ ቡቕሊ ኣቶ ነጋሲ ሃብተሚካኤል ብወገኑ፣ ኣብቲ ዞባ ክራማት ውሑድን ዘይስሩዕን ብምዃኑ፣ ሓረስቶት ንዝተኣታቶ ዘሎ ዕቁብ ሕርሻ ብዝሓየለ መስርሑ ክጥቀምሉ ኣዘኻኺሮም። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ብግድኡ፣ እቲ መደብ ምስ ዓቕሚ ሓረስቶትን ባህሪ ክሊማን ዝሳነ ብምዃኑ ብሰፊሑ ንከታተሎ ክስራሕ ምዃኑ ገሊጹ። እቲ መደብ ንምዕዋት ንዝጸዓሩ ሓረስቶትን ክኢላታት ሕርሻን እውን ሞጊሱ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ድማ፣ ዕቁብ ሕርሻ ውጽኢታዊ ብምዃኑ ምምሕዳር እቲ ንኡስ ዞባ ብዕቱብ ክሰርሓሉ ምዃኑ ሓቢሮም። ሓረስቶት ብወገኖም እቲ መደብ ንዝጸንሖም ግጉይ መረዳእታ ዝእርም ኣገዳሲ ኮይኑ ከም ዝረኸብዎ ብምግላጽ፣ ብዝሰፍሐ መልክዑ ከም ዝሰርሕሉ ኣረጋጊጾም። ፈዋስነት መድሃኒት ንምርግጋጽን ዘይተደልየ ሳዕቤናት ንምውጋድን ንቕሓት ሕብረተሰብ ኣብ ርትዓዊ ኣጠቓቕማ ክብ ምባል መሰረታዊ ከም ዝኾነ ተገሊጹ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ዘዳለዎ ዜናዊ ትሕዝቶ ኣሎ፣ ሚካኤል ሓድጉ ከቕርበልና እዩ። ፋርማሲቲካዊ ማሕበር ኤርትራ ብምኽንያት ቅነ መድሃኒት 2025 ብዛዕባ ጥዕና ክትሓስብ ንሞያውያን ስነ መድሃኒት ዘክር ብዝብል ቴማ ካብ 27 ጥቅምቲ ክሳብ 2 ሕዳር ዝቕጽል ጎስጓሳዊ መደባት ከካይድ እዩ። ምኽትል ፕረዚደንት ናይቲ ማሕበር ኣቶ ኣማኑኤል ኣሮን ንኤሪና ኣብ ዝሃቦ ሓበሬታ፣ ርትዓዊ ኣጠቓቕማ መድሃኒት ንምስራጽ ዝካየድ ጎስጓሳዊ መደባት ብመገዲ መራኸቢ ብዙሃንን መድረኻት ማሕበራዊ መራኸቢታትን ከምኡ እውን ኣስተምህራዊ ሰሚናራት ከም ዝትግበር ኣብሪሁ። መደባት ቅነ መድሃኒት 2025 ቀዳማይ መጠነ ሰፊሕ ዝኾነ ኣስተምህሮታትን ጎስጓሳትን ብዛዕባ ርትዓዊ ኣጠቓቕማ መድሃኒት ኣብ መራኸቢ ብዙሃን ሃገርና ክቐርብ እዩ። እዚ ምስ ሚኒስትሪ ዜና ብምትሕብባር ማለት እዩ። ካልእ ኣስተምህሮታትን ጎስጓሳትን ኣብ ማሕበራዊ ሚድያታት እውን ኣለና። ካልእ ሰሚናራት ምስ ዝተፈላለያ ወግዓውያን ማሕበራት ናይ ሃገርና ከም ሃገራዊ ማሕበር ደቂ ኣንስትዮ ኤርትራ፣ ሃገራዊ ማሕበር መንእሰያትን ተምሃሮን ኤርትራ፣ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ከምኡውን ማሕበር ብድሆ ማለት እዩ። ውሕሉል ተጠቃምነት ንኽህሉ ዝዓለመ ኣስተምህሮ እውን ተዳልዩ ኣሎ። ስፍሓት ናይቲ ጎስጓሳዊ ንጥፈታት ንናይ ሎሚ ዓመት ቅነ መድሃኒት ካብ ናይ ዝሓለፈ ዓመታት ፍሉይ ከም ዝገብሮ ዝጠቐሰ ኣቶ ኣማኑኤል፣ ርትዓዊ ኣጠቓቕማ መድሃኒት ኣብ ግዜ ጥንስን ሕርስን፣ ጽልዋ መድሃኒት ሕዱር ሕማማት ኣብ ሰራሕተኛታት፣ ተራ መንእሰያት ኣብ ውሕሉል ተጠቃምነት መድሃኒት፣ ከምኡ እውን ምክልኻል ጎድናዊ ሳዕቤን መድሃኒት ጸረ HIV ብዝብል ኣርእስታት ኣስተምህራዊ ሰሚናራት ከም ዝውደብ ሓቢሩ። ዕላማ ናይዚ ቅነ ንቕሓት ብምብራኽ መድሃኒት ዝያዳ ውሑስን ኣድማዕን ንምግባር ከም ዝኾነ ብምግላጽ፣ ሕብረተሰብ ብዛዕባ መድሃኒት እኹል ኣፍልጦ ክህልዎ፣ ርእሰ ፍወሳ ከወግድ፣ መድሃኒት ብግቡእ ክዕቀብ፣ ዘይጥቀመሉን ዕለቱ ዝሓለፈን መድሃኒት ብዝግባእ ከወግድ፣ ከምኡ እውን ተጠቃምነት መመላኽዒታት ብምኽርን ማዕዳን ሰብ ሞያ ክምእዘን ዝብል መልእኽቲ የጠቓልል። እቲ ቀንዲ ዕላማ ፍወሳ ብመድሃኒት ሲ ዝያዳ ኣድማዒ፣ ዝያዳ ፈዋሲ፣ ዝያዳ ድማ ውሑስ ንምግባሩ፣ ኣብዚ መዳይ እዚ ድማ ንቕሓት ሕብረተሰብ ንምብራኽ እዩ ዝሕለን ዘሎ። ነዚ ንምትግባር ድማ ኢና ካብቶም ቀንዲ መልእኽትታትና እውን ክጠቕሰልካ ይኽእል እየ። ብዛዕባ መድሃኒትና እኹል ኣፍልጦ ይሃልወና ኢና ንብል ዘለና። እቲ ሓደ መድሃኒት ዝያዳ ፈዋሲ፣ ዝያዳ ኣድማዒ፣ ከምኡውን ዝያዳ ውሑስ ኮይኑ ክቐርብ እንድሕር ደኣ ኮይኑ፣ እቲ ዝግባእ መድሃኒት ነቲ ዝግባእ ሕሙም ኣብቲ ዝግብኦ ግዜ በቲ ዝግባእ ዓቐን ነቲ ዝግብኦ መቐን ግዜ ክወስድ እንከሎ እዩ። ኣቶ ኣማኑኤል ኣብ መወዳእታ፣ ንቕሓት ሕብረተሰብ ንምብራኽ ኣብ ዝካየድ ዘሎ ጎስጓሳት ኩሉ ዜጋ ብሓላፍነት ክዓዪ ተላብዩ። ኣብ ነሓሰ 1992 ዝተመስረተን ኣስታት 400 ኣባላት ዘለዎን ፋርማሲቲካዊ ማሕበር ኤርትራ፣ ምስ ሞያ ስነ መድሃኒት ዝተኣሳሰር መርሓ ምምዕባል፣ ደረጃ ኣገልግሎት ጥዕና ሃገርና ምብራኽ፣ ርትዓዊ ኣጠቓቕማ መድሃኒት ኣብ ህዝቢ ምስራጽ፣ መድሃኒት ጠቀስ ሓበሬታ ምትሕልላፍ፣ ደረጃ ኣባላት ምዕባይ፣ ምስ ሃገራውያንን ኣህጉራውያንን ሞያውያን ማሕበራት ዝምድና ምፍጣርን ተመክሮ ምልውዋጥን ዝብል ዕላማታት ኣለዎ። ጨንፈር ትምህርቲ ዞባ ደቡብ ብ24ን 25ን ጥቅምቲ ኣብ መንደፈራ ግምጋም ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024 2025 ኣብ ዘካየደሉ፣ ዝተመዝገበ ውጽኢት ተዓቂቡ ንዝበረኸ ዓወት ክስራሕ መዘኻኸሪ ቀሪቡ። ሓላፊ እቲ ጨንፈር መምህር ሃብተዝጊ ኪዳነ ኣብ ዝሃቦ መግለጺ፣ ብደረጃ ዞባ ዝተመዝገበ ናይ 72.4 ሚእታዊት መጠን ምሕላፍ ዘተባብዕ እኳ እንተኾነ፣ ከዛኒ ከም ዘይግባእ ብምዝኽኻር፣ ትሕቲ 50 ሚእታዊት ዝሓለፋ ኣብያተ ትምህርቲ ኣቓልቦ ሂበን ክሰርሓሉ ኣተሓሳሲቦም። ኣብቲ ጨንፈር ኣወሃሃዲ ሃገራዊ መርመራ ሻምናይ ክፍሊ መምህር ኣስመሮም ሴሲኖስ ብወገኑ፣ ብደረጃ ዞባ ብድምር 142 ኣብያተ ትምህርቲ ከም እተሳተፋ ብምጥቃስ፣ መጠን ምሕላፍ ደቂ ኣንስትዮ ኣተባባዒ ከም ዝነበረ፣ 1203 ተምሃሮ ድማ ንሽልማት ዒንደማሶ በቒዖም ከም ዘለዉ ገሊጹ። ኣብ ሚኒስትሪ ትምህርቲ ሓላፊ ኣሃዱ መርመራ ሻምናይ ክፍሊ መምህር ሃብተ ኣስፋሃ ኣብ ዘቕረቦ ጸብጻብ፣ መጠን ምሕላፍ ኣብ ሃገራዊ መርመራ ሻምናይ ክፍሊ ካብቲ ናይ ዝሓለፈ ዓመት ብ18.8 ሚእታዊ ወሰኽ ከም ዘርኣየ፣ ብመዋእለ ህጻናት ዝሓለፉ ተምሃሮ ድማ ብሉጽ ውጽኢት የመዝግቡ ከም ዘለዉ ኣረዲኦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ መምህር ቃልኣብ ተስፋስላሴ ኣብ መወዳእታ፣ ውጽኢት እናተመሓየሸ ምምጽኡ ንዝያዳ ስራሕ ዝደፍእ ምዃኑ ብምዝኽኻር፣ ኣብያተ ትምህርቲ ከይተሓለላ ክሰርሓ ከም ዝግባእ ኣስሚሩሉ። ኣብ ንኡስ ዞባ ሞልቂ ብ25 ጥቅምቲ ኣብ ዝተገብረ ስነ ስርዓት፣ 19 ምምሕዳራት ከባቢ ነጻ ካብ ክሽቦ ጓል ኣንስተይቲ ኣዊጀን። ኣብቲ ስነ ስርዓት ሚኒስትሪ ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሑሪን ጸሓፊ ህግደፍ ኣብቲ ንኡስ ዞባ ኣምባሳደር መሓሙድ ዓሊ ጃብራን ተረኺቦም ነይሮም። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ ኣብ ዘስምዖ ቃል፣ ኣፍልጦ ሕብረተሰብ ኣብ ምኽንሻብ ጓል ኣንስተይትን ሳዕቤናቱን ንምብራኽ ሓይሊ ዕማም ብምቋም ክስርሓሉ ምጽንሑ፣ ከም ውጽኢቱ ድማ ኣብ 61 ዓድታት ብዝተኻየደ መጽናዕቲ ምሉእ ብምሉእ ምውጋዱ ከም ዝተረጋገጸ ሓቢሮም። ግዝያዊ ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ተስፋ ገብርኤል ገብረስላሴ ብወገኑ፣ ክሽቦ ጓል ኣንስተይትን ካልኦት ጎዳእቲ ልምድታትን ንምውጋድ ካብ 2007 ይስራሕ ከም ዝጸንሐ ብምጥቃስ፣ ብደረጃ ዞባ ክሽቦ ጓል ኣንስተይቲ ብምልኣት ንምውጋድ ብኣላይነት ሚኒስትሪታት ጥዕናን ዕዮን ማሕበራዊ ድሕነትን ከምኡውን ሃማደአ ክሳብ ምምሕዳራት ከባቢ ኮሚተታት ብምቋም ብዕቱብ ክስርሓሉ ከም ዝጸንሐን ከም ዝቕጽልን ገሊጹ። ተሳተፍቲ ብግድኦም ብሰንኪ ክሽቦ ጓል ኣንስተይቲ ዝስዕብ ስነ ኣእምራውን ኣካላውን ጸገማት ተረዲኦም ደግሲ ከየጋጥም ብንቕሓት ከም ዝነጥፉ ኣረጋጊጾም። ኣብ መወዳእታ ነተን ነጻ ካብ ክሽቦ ጓል ኣንስተይቲ ዝኣወጃ 19 ምምሕዳራት ከባቢ ወረቐት ምስክር ተዓዲሎም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። እስራኤል ኣብ ሊባኖስ ተዋፊሩ ንዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ዘነጻጸረ ተወሳኺ መጥቃዕቲ ከም ዘካየደት ተቓሊሑ። በቲ ብ26 ጥቅምቲ ዝተኻየደ ናይ ሰብ ኣልቦ ነፈርቲ መጥቃዕቲ፣ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ኣብ ልዕሊ እቲ ሰራዊት ተወሳኺ ጸጥታዊ ስግኣት ተፈጢሩ ኣሎ። እስራኤል ኣብ ልዕሊ ዓቃብ ሰላም ሓይሊ መጥቃዕትታት ክትፍጽም ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ባይቶ ጸጥታ ሕቡራት ሃገራት ዛጊት ኣብ ልዕሊኣ ዝኾነ ስጉምቲ ከም ዘይወሰደ የረድኡ። እስራኤል ካብ መወዳእታ 2023 ኣብ ልዕሊ ሊባኖስ ብእተካይዶ ዘላ ወተሃደራዊ ተጻብኦታት ልዕሊ 4000 ሰባት ከም እተቐትሉን ኣማኢት ኣሽሓት ከም ዝተመዛበሉን ይጥቀስ። ሰራዊት እስራኤል ኣብ ግዝኣት ሊባኖስ ተዋፊሩ ከም ዘሎ ዝጠቐሱ ናይ ቀረባ ተዓዘብቲ፣ ክወጽእ ዝተበጽሐ ስምምዕ ዛጊት ከም ዘይተግበረቶ ይሕብሩ። እዚ ኣብ ሊባኖስ ዝካየድ ዘሎ ወተሃደራዊ ተጻብኦታት ንምንቅስቓስ ሕዝቡላህ ዘነጻጸረ ምዃኑ እኳ እስራኤል ክትገልጽ እንተጸንሐት፣ ኣካል እቲ ኣብ ዞባ ማእከላይ ምብራቕ ዘለዋ ናይ ምስፍሕፋሕ ጥሙሕ ምዃኑ እዮም ተንተንቲ ዝጠቕሱ ዘለዉ። ኣብ መንጎ ሰራዊት ፓኪስታንን ኣፍጋኒስታንን ዝተወልዐ ዶባዊ ምትፍናን ዝጠንቁ ምልውዋጥ ተኹሲ ኣብ ዝሓለፈ ቀዳመ ሰንበት ብዝሰፍሐ መልክዑ ከም ዝቐጸለ ተገሊጹ። በቲ ክስተት ካብ ክልቲኦም ልዕሊ 30 ከም እተቐትሉን ዓሰርተታት ከም ዝቖሰሉን ማዕከናት ዜና ኣቃሊሐን። ክልቲኤን ሃገራት በቲ ግጭት ንሓድሕደን ይወቓቐሳ ኣለዋ። ወከልቲ ፓኪስታንን ኣፍጋኒስታንን ነቲ ወጥሪ ንምህዳእ ኣብ ቱርኪ ዝርርብ ኣብ ዘካይድሉ ዘለዉ እዋን እዩ እዚ ሓድሽ ምዕበለታት ተኸሲቱ ዘሎ። ኣብ ስምምዕ ምቁራጽ ተኹሲ ምስ ዘይብጻሕ እቲ ወጥሪ ናብ ቅሉዕ ውግእ ክሰጋገር ከም ዝኽእል ፓኪስታን ብ26 ጥቅምቲ ኣጠንቂቓ ነይራ። ክልቲኤን ሃገራት ኣቐዲመን ዝበጽሕኦ ስምምዕ ምቁራጽ ተኹሲ ኣብ ውሽጢ 48 ሰዓታት ከም ዝተጣሕሰ ዝዝከር እዩ። ጎረባብቲ ሃገራት ፓኪስታንን ኣፍጋኒስታንን ኣብ ከባቢ ዶባተን ብዝካየድ ሽበራዊ ምንቅስቓሳት ነንሓድሕደን ክወቓቐሳ ከም ዝጸንሓ ዝፍለጥ እዩ። ኣብ ማእከላይ ሸነኽ ፊሊፒንስ ዝርከብ ንጡፍ እሳተ ጎመራዊ እምባ ካንሎን ትማሊ 26 ጥቅምቲ ሰለስተ ግዜ ከም ዝነተገ ማዕከናት ዜና ኣቃሊሐን። ነቲ ነትጒ ዝተፍእ ዝመኸኸ ኣኻውሕ፣ ዒግታ ትክን ድሮናን ልዕሊ 4000 ሜትሮ ከም ዝዓረገን ኣብ ነበርቲ ምምዝባል ከም ዘስዓበን ተገሊጹ። እቲ ሓደጋ ብዝፈጠሮ ስግኣት ኣብ ሓያሎ ዓድታት ንጥፈታት ኣብያተ ትምህርቲ ንግዚኡ ከም ዝተቋረጸ ሰበ ስልጣን መንግስቲ ፊሊፒንስ ሓቢሮም። ንጡፍ እሳተ ጎመራዊ እምባ ካንሎን ኣብ ወርሒ ሚያዝያ 2025 እውን ነቲጉ ምንባሩ ጸብጻባት ይጠቕሱ። ኣብ ፊሊፒንስ ሓደጋታት እሳተ ጎመራ ዝኽሰተሎም 24 ንጡፋት ከባቢታት ከም ዘለዉ እዩ ዝግለጽ። ሩስያ ኒውክሌር ዝስከም ኣህጉር ሰገር ክሩዝ ሚሳይል ብዓወት ከም ዝፈተነት ፕሬዚደንት ቭላድሚር ፑቲን ሓቢሮም። እቲ 14,000 ኪሎ ሜትር ዝውንጨፍ ዘመናዊ ሚሳይል ኣብ ምውሓስ ልኡላውነት ሩስያ ኣገዳስነቱ ልዑል ምዃኑ ፕሬዚደንት ፑቲን ገሊጹ ኣሎ። እዚ ብሮቨስትኒክ ዝተሰምየ ሚሳይል ሩስያ ኣቐዲማ ካብ ዘፍረየቶም ኣጽዋራት እቲ ዝነውሐ ዝውንጨፍ ምዃኑ ጸብጻባት የረድኡ። በዚ ድማ ምምዕባል እቲ ኣጽዋር ሩስያ ተጻባእቲ ንእትብለን ሃገራት ሻቕሎት ከም ዝፈጥር ወተሃደራውያን ክኢላታት ይገልጹ። ስግኣት ኪዳን ሰሜን ኣትላንቲክ ኔቶ ከም ዘለዋ እትገልጽ ሩስያ፣ ኣቐዲማ ልዕሊ ድምጺ ዝውንጨፍ ዝርከቦ ዘመናዊ ኣጽዋር ናብ ዕጥቂ ምክልኻላ ከም ዝጸንበረት ዝዝከር እዩ። ፈረንሳ ናብ ዩክሬን ሰራዊት ክትልእኽ ከም እትኽእል ብ26 ጥቅምቲ ደጊማ ኣሚታ። ሩስያን ዩክሬንን ኣብ ስምምዕ ምቁራጽ ተኹሲ ምስ ዘይበጽሓ፣ ነቲ ሰራዊት ኣብ ፈለማ 2026 ክትልእኾ ምዃና'ያ ፈረንሳ ገሊጻ ዘላ። እቲ መደብ ኣካል ናይቲ ኔቶ ንዩክሬን ጸጥታዊ ውሕስነት ንምሃብ ዝበጽሖ ስምምዕ ምዃኑ ዝጠቐሰት ፈረንሳ፣ ካልኦት ኣባላት እቲ ኪዳን ክስዕብኦ ጸዊዓ። ይኹን እምበር፣ ኔቶ ናብ ዩክሬን ሰራዊት ክልእኽ ምስ ዝጅምር፣ ምስ ሃገሩ ናብ ቀጥታዊ ረጽሚ ከም ዝኣቱ ሚኒስትሪ ምክልኻል ሩስያ ኣጠንቂቑ ኣሎ። ዩክሬን ጸጥታዊ ውሕስነት ክወሃባ ከም ዘይትቃወም እንተኾነ ግና፣ ንረብሓታታ ኣብ ሓደጋ ዘእቱ ምስ ዝኸውን ቀጥታዊ ምላሽ ከም እትህበሉ እያ ሩስያ ክትገልጽ ጸኒሓ። ኔቶ ቀንዲ ጠንቂ ናይቲ ካብ 2022 ዝተወልዐ ኲናት ዩክሬን ምዃኑ እያ መንግስቲ ሩስያ ዝኸስስ። ህዝባዊት ሪፓብሊክ ቻይናን ኣሜሪካን ንግዳዊ ፍልልያተን ብዘተ ንምፍታሕ ኣብ ምርድዳእ ከም ዝበጽሓ ሓቢረን። እቲ ምርድዳእ ዝተበጽሐ ወከልቲ ክልቲአን ሃገራት ኣብ ዝሓለፈ ቀዳመ ሰንበት ኣብ ከተማ ኩዋላ ላምፑር ማሌዥያ ኣብ ዘካየድዎ ዝርርብ እዩ። ቻይናን ኣሜሪካን ንክልቲአን ብማዕረ ዘርብሕ ንግዳዊ ዝምድና ንምህላው ዘኽእለን ናይ ምብህሃል መድረኽ ክፈጥራ ምዃነን ኣብቲ ርክብ ኣፍሊጠን። ንግዳዊ ፍልልያተን ብዘተ ጥራይ ክዓርፍ ከም ዝኽእል ብምእማን ድማ ስሩዕ ርክባት ከካይዳ ምዃነን እውን ገሊጸን ኣለዋ። ኣብ ሩስያ ዑደት ዝፍጽም ዘሎ ፕሬዚደንት ዶናልድ ትራምፕ ምስ ፕሬዚደንት ሺ ጂንፒንግ ተራኺቡ ኣብ ምምዕባል ዝምድናታት ዘተኮረ ዝርርብ ከካይድ ከም ዝኽእል እዩ ክጋዋሕ ቀንዩ ዘሎ። ክልቲኦም መራሕቲ ኣብ ዝሓለፈ ወርሒ መስከረም እወንታዊ ውጽኢት ከም ዝነበሮ ዝተጠቕሰ ናይ ቴሌፎን ዝርርብ ከም ዘካየዱ ጸብጻባት የረድኡ። ንሓሙሽተ ዓመታት ተቋሪጹ ዝጸንሐ ቀጥታዊ በረራ ካብን ናብን ቻይናን ህንድን ትማሊ 26 ጥቅምቲ ብወግዒ ጀሚሩ። ክልቲአን ሃገራት ነቲ ካብ 2020 ተቋሪጹ ዝጸንሐ በረራ ንምጅማር ኣብ ፈለማ ናይዚ ወርሒ እዚ ከም ዝተሰማምዓ ዝፍለጥ እዩ። ኣብ መንጎ ህንድን ቻይናን ዝካየድ ቀጥታዊ በረራ ብሰንኪ መልከፍቲ ኮቪድ-19 እኳ እንተተቋረጸ፣ ድሒሩ ኣብ መንጎአን ብዝተፈጥረ ደቡባዊ ምስሕሓብ ዝምድነአን እናሸሓኸረ ምምጽኡ ዳግማይ ክጅምር ከም ዘይከኣለ ዝፍለጥ እዩ። ክልቲአን ሃገራት ነቲ ደቡባዊ ምስሕሓብ ንምፍታሕ ኣብ ምርድዳእ ድሕሪ ምብጽሐን ቀጥታዊ በረራ ንምጅማር ከም ዝተሰማምዓ እዩ ዝሕበር። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ኣብ ፕሮጀክት ሕርሻ ገርሰት ክረምታውን መስኖኣውን ሕርሻ ንምስፋሕ ይስራሕ ኣሎ። ርትዓዊ ኣጠቓቕማ መድሃኒት ንምርግጋጽ ንቕሓት ሕብረተሰብ ክብ ንምባል ዝዓለመ ጎስጓሳት ይካየድ ኣሎ። ኣብ ዞባ ደቡብ ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024/2025 ዝገምገመ ርክብ ተኻይዱ። እስራኤል ኣብ ሊባኖስ ተዋፊሩ ንዘሎ ዓቃብ ሰላም ሰራዊት ሕቡራት ሃገራት ዘነጻጸረ ተወሳኺ መጥቃዕቲ ኣካይዳ። ኣብ መንጎ ሰራዊት ፓኪስታንን ኣፍጋኒስታንን ዝተወልዐ ዶባዊ ምትፍናን ዝጠንቁ ምልውዋጥ ተኹሲ ይቕጽል ኣሎ። ኣብ ፊሊፒንስ ዝርከብ ንጡፍ እሳተ ጎመራዊ እምባ ካንሎን ትማሊ 26 ጥቅምቲ ሰለስተ ግዜ ነቲጉ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።